እግዚአብሔር አምላክ ተመስገነ ይሁን ሰማያዊ እግዚአብሔር አምላክና بشم ودخ يسوع كريستوس حجون نتصلي علينا قالك هتكفتلنا قالك هتقلصلنا قالك እግዚአብሔር አምላከ ክትከፍተልና በኢየሱስ ክርስቶስ ያው ስም ጸልይ አለሁ አብ ቃልካ ኩሉቲ ናአና ዘድል ዘበለ በረከታት ተዓቂሩሎ እግዚአብሔር አምላከ ኃይልኻ አዎ አቀሚጥካ አለኻ እግዚአብሔር ኩሉ ተአምራት ካው ይዘሎ እግዚአብሔር አምላከ እንትና ክፈተልና እግዚአብሔር አምላከ ነዚ ሁሉ ኃይል ነዚ ሁሉ ተአምራት ነዚ ሁሉ ፈውስ ነዚ ሁሉ ምስጋር ነዚ ሁሉ عوت كنر እግዚአብሔር አምላክ በኢየሱስ ክርስቶስ ያው ስም ንጽልይ ያለና እግዚአብሔር ኩሉ ግዜና ንዓኻ حلفنا ንበቃለና ስኻሰራ አኻ ማዲ እግዚአብሔር አብ ስኻሰራ አኻ ማዲ በይንኻ ሰልጥን በይንኻ ተረይ በይንኻ ግዛ እግዚአብሔር አምላክ ንህዝብኻ ከምቲ ትደልዮ ጌርካ ተዛረብ በኢየሱስ ክርስቶስ ያው ስም እዚ ክትገብር እሙንን ጻድቅን ኢኻ ነመስግነካለና አነውን ንርእሰይ ናባኻ ማዕባለሁ በሁሉ ጸጋኻ ትረዳኒ ጽልይ ያለሁ ነዚ ስለትገብር እግዚአብሔር ክብር ሁሉ ተጠቅሊልና አኻ በይንኻ ይኹን ንኹሎም ሰማዕቱን እግዚአብሔር አምላክ በቅዱስ መንፈስካን በአልካን ክትንክፎም ጽልይ ያለሁ ጎይታ ስለዚ ነገር እዚ አዘይ መስግነካለሁ በሽም ኢየሱስ ክርስቶስ አሜን ክብርን አምላክ ይኹን እግዚአብሔር አምላክ ተመስገነ ይኹን አብቲ حمشاي كفال أبز حلف سومن زنبرة مهرونا انتينا رينا بزعبا اتا فوري انكن حدثن زعبيتن نحدش كدان تأزاز مخانا زقلت مهرونيرنا اكزيابير املاخ ستمسكن يخون نزد ما كميلا تا فوري كم زمتت نايبولي كدان እንዳገበርና አብ ማሪቆስ 10 ክልተ ምዕራፍ ተገሊጹ ዘለውን ተጻሐፍን ጎይታ ኢየሱስ ክርስቶስ መስሓተቶ ከመይ ገይሩ ጎይታ ኢየሱስ ክርስቶስ ተንዛዓበያ ትእዛዛት ነቲ መምር ሕጊ ከም ዝገለጸሉ ሪኢና ነርና እግዚአብሔር አምላክ ዝተመስገነ ይኹን እተን 10 ትእዛዛት ናይ ሙሴ ዝበሃላ እግዚአብሔር አምላክ ዝተመስገነ ይኹን ተንቀዳሞት 4 ምስ አምላክ ዘለና ዝምድናን ህይወትን ዝገልጻኸ ክኾና ከለዋ እተን ዳሕሮት 6 ድማ ምስ ብጻይና ዘለና ዝምድናን ህይወትን የን ዝገልጻ እተን ትእዛዛት እንድሕር አስተውዕልናለን ኮይና ናብ ክልተ አካላት ዝቐናዓየን እግዚአብሔር አምላክ ዝተመስገነ ይኹን ናብ እግዚአብሔር አምላክን ናብ ብጻይናን ናብ ወዲ ሰብን እግዚአብሔር አምላክ ዝተመስገነ ይኹን ስለዚ ነዚአኒ ጎይታ ኢየሱስ ክርስቶስ ጽሞ አቢሉ ክልተ ዓበይቲ ትእዛዛት ዝገበረን ኢልና ሪኢና ነርና ተሓንቲ ንእግዚአብሔር አምላካ ብሁሉ ልብኻ ብሁሉ ነፍስኻ ብሁሉ ሓሳብካ ብሁሉ ኃይልኻ አፍቁሮ ትብልያ ነዚያ እትመስላ ድማ ንብጻይካ ከም ነፍስኻ ጌርካ አፍቁሮ እትብልያ ነዚያ እትመስላ ዮም ተመሳሳልነት አለውን ክልትየ እንታይ ትዘመሳስለን ፍቅሪ ዝብል ነገር አብ ክልትየን ስለዘሎ ፍቅሪ ዝብል ቃል አብ ክልትየን አሎ ፍቅሪ ዝብል ሐሳብ አብ ክልትየን ስለዘሎ ይማሳሰላን እዚን ክልተ በአንተ ፍቅሪን ዘዓያ እግዚአብሔር አምላክ ናአና በወዱ ዘፍቀረና ፍቅሪ በዛ ፍቅሪ ዚያ ናአምላክ ነፍቅሮ ተመሊስና እሱ قدم አፍቂርና እሞ ንፍቅር በዚና እንፈልጣይሉ ሐዋርያ ዮሐንስ قدم نسي بود زفكرنا كابو تمهيرنا دما نحنا كابو فقري طعمنا تقبلنا دما بتان اسو بمنفسو زفسسلنا فقر دما نግዚአብሔር አምላክ ነፍቅሮ ዚያ ታዛዓቤት ትእዛዝያ ታትመስላ ድማ በዛ ፍቅር ዚያ ድማ ንብጻይና ነፍቅሪና ክብርና አምላክ ይሁን ስለዚህ አብ ሐድሽ ኪዳን ሐድሽ ትእዛዝ ዝህበኩም አለኹ ኢሉ ጎይታ ኢየሱስ ክርስቶስ ዝተዛረበሉ ነገር እንተዳአሊ ኮይኑ كمتي أنا زفقركم غيركم نحد حدكم كتفاعروا حدش تأزازهبكم الله نحد حدكم انت تفاعركم سي بزي دك مزموري مخانكم كله فلت إلو زي أبير أملاخ ستمسكنه بزي دك مزامورتي مخانكم كله فلت سلازي كمتا يسوس كريستوس زفقرنا فقر غيرنا نحد حدنا خنفاقر زي تحدث تأزازيا كبرنا أملاك يكون كم تا يسوع كريستوس زفكرنا أبون ودي يفكروي بتاناتو فقر جيروس نودن تاي غوبر يفكروي
ودخه بتا ببوز تفقر الله فقر جيرس نتم دك مزامرتي نخل سب يفكري እግዚአብሔር አምላክ ተመስገነ ይሁን ንኹሉ ሰብ ይፍቅሪ በን በታ በበዝ ተፈቀረላ ፍቅር ገይሩ ክርስቶስ ኢየሱስና አላ በታ አቡ ዘፍቀረ ፍቅር ገይሩ ይዘፍቅረና ዘሎ نحن خم ገይርና خنفቅሪና ተጻዊና ዘለና ከም ታንሱ ዘፍቀረና ገይርና خنفቅር ስለዚህ ኣብ ኩሉ ተዓይዘላ መና ፍቅር አምላክ ኣብ ኩሉ ተዓይዘላ ፍቅር አምላክ داسواي حدث تأزاز كبل إنا غوريت غيروان فقري بقى ني حدث كدان زعبيت تأزاز غيروا غويتا يسوس كريستوس ግን غويتا يسوس كريستوس ጥራ አይኮነን እግዚአብሔር አምላክ ተመስገነ ይሁን እቶም ሐዋርያት ቶም ሰዓብቱን ነዛ ትእዛዝ እዚኦም ተዛሪቦም ነዛ ትእዛዝ እዚኦም አጽኒዖም ሓሊፎም እግዚአብሔር አምላክ ተመስገነ ይሁን ሐዋርያ ዮሐንስ እትፍቅር ወደ መዝሙር ድባል እቲ ኢየሱስ ዘፍቅሮ ወደ መዝሙር ኢሉ አፍቲ ወንጌሉ ጽሒፍዎ ዘሎ እግዚአብሔር አምላክ ተመስገነ ይሁን አፍቲ ወንጌሉ ጽሒፍ ከለስ ብዛዕባ ገዛሩስ እንታይ ኢሉ እቲ ኢየሱስ ዘፍቅሮ ወደ መዝሙር ሪኹም አሎ ዮሐንስ ንፍቅር ጎይታ ኢየሱስ ክርስቶስ ፐርሰናላይዝ ገይርዎ አዚኹም ዘፍቅሮ ይርድኦ ነይሩ እግዚአብሔር አምላክ ተመስገነ ይሁን ጎይታ ኢየሱስ ክርስቶስ ፈላሊ ዘፍቅር ከም ዝኾነ አይኮነን ዝገልጸልና ጽሑፍ ብልጫና ዮሐንስ ዘርኤና ጽሑፍ ዮሐንስ አዚዩ ዘፍቅረኒ ክርስቶስ ኢየሱስ ይብል ነይሩ እቲ ኢየሱስ ዘፍቅሮ ወደ መዝሙር ኢሉ ሪኹም ፍቅር አምላክ ክሳዓት ተረዳዕናያ ክሳዓት ዘአመናያ ክሳዓት ዝፈለጥናያ አባና ኦፐሬት ትገብር አባና ትግለጽ እግዚአብሔር አምላክ ተመስገነ ይሁን ንስኻሲ አዚኻ ዝተፈቀርካ ሰብ ምዃንካ ከተረጋግጽ ትኽእል ኢኻ እግዚአብሔር አምላክ ተመስገነ ኢየሱስ እኳ ፈላሊ ዘፍቅር ዘይኮነ ክነሱስ ግን ናብርስና ከነምጾ ብርስና ክንርድኦ ትፍቅሩ ፐርሰናላይዝ ክንገብሮ ግን ናይ እግዚአብሔር ፍቃድ ስለዚህ ብዛዕባ ፍቅሪ ሐዋርያ ዮሐንስ ኣብ ወንጌል ጽሒፍሎ ኣብ መልእኽታቱን ጽሒፍሎ እግዚአብሔር አምላክ ተመስገነ ይሁን ኣብ ካብቲ ጽሓፎ መልእኽታት ኣብ ቀዳማይ መልእኽቲ ዮሐንስ ምዕራፍ 2 ካብ 7 እስካብ 11 እንተዳሪናዮ ልክ ነታ ናይ ጎይቱ ትእዛዝ አጽኒዕዋ እግዚአብሔር አምላክ ተመስገነ ይሁን ነታ ሓዳስ ትእዛዝ እስክነንብባ እግዚአብሔር አምላክ ተመስገነ ይሁን ኣብ ቀዳማይ መልእኽቲ ዮሐንስ ምዕራፍ 2 ቶም ከነንብብ ንኽእል እግዚአብሔር አምላክ ተመስገነ ይሁን ደድሕረይ ከነንብብ ከተንብቡ ትኽእሉ ኢኹም ካብ ጥቕሲ 3 ቢበ ጀሚረ ከንብባ ንሕና ትእዛዛቱን ተሓሎና ኢሉ ከም እንፈልጦ በዚና እንፈልጥ ኢሉ ኣነ እፈልጦ ዝብል ንትእዛዛቱ ኸ ዘይሕልዎ ንሱ ሓሳዊ እቲ ሓቂ እውን ኣብኡ የላን እቲ ንቓሉ ዝሕሉ ግና ፍቅሪ አምላክ በሓቂ ኣብኡ ትፍጸም ኢሉ ፍቅሪ አምላክ በሓቂ ኣብኡ ትፍጸም ኣብኡ ከም ዘሎና በዚና እንፈልጥ ኢሉ እቲ ኣብኡ ነብር ኣለኹ ዝብል ከምቲ ንሱ ተመላለሶ ንሱ ከምኡ ኮይኑ ክመላለስ ይግብኦ ኢሉ ፍቁራቴ ኢሉ ሸው ኣብ ፍቅዲ 7 ፍቁራቴ እቲ ከም መጀመርታ ዝነበረኩም ብሉይ ትእዛዝ እምበር ሓድሽ ትእዛዝ ኣይኮንኩን ዝጽሕፈልኩም ዘለኹ እቲ ብሉይ ትእዛዝ እዚ ዝሰማዕኹምዎ ቃል እዩ ከም ብሓድሽ ብውን በኣኻትኩም ንሓቂ ዝኾነ ሓድሽ ትእዛዝ ዝጽሕፈልኩም ኣለኹ ጸልማት ሓሊፊ እሞ እቲ ብርሃን ሓቂ ድሮ እኳ የብርህ ኣሎ ኣብ ብርሃን ኣለኹ ዝብል ንሓውኻ ዝጸልእ ክሳዕ ሕጂ ኣብ ጸልማት እዩ እቲ ንሓው ዘፍቅሮ ኣብ ብርሃን እዩ ዝነብር መዕንቀፉ እውን ኣብኡ የልቦን እቲ ንሓው ዝጸልእ ግና ኣብ ጸልማት እዩ ዘሎ ኣብ ጸልማት እውን ይመላለስ ጸልማት ንዕንቱ ስለ ዝዖሮ ናበይ ከም ዝኸይድ ኣይፈልጥን እዩ እግዚአብሔር አምላክ ተመስገነ ይሁን እቲ ብሉይ ትእዛዝ እምበር ሓድሽ ትእዛዝ ኣይኮንኩን ዝጽሕፈልኩም ዘለኹ ይብሎም ኣሎ
اتفقر ود مزمورنا يسوس እግዚአብሔር አምላክ ተመስገነ ይሁን اتبولي زبل زلت تناي قويتو تزازي انه كم تعانا زفقركم جيركم نحنعدكم كتفقروا حدش تزاز هبكم الله زبل نعي بولي زبل زلت مالت اقدموا بقويتانا زتبهله مالتي اقدموا بقويتانا زتبهله زتنغره اتنسخاتكم كم مجمر تاز سمعكم وقال نعودا نتحدش تزازي دعنبر زنغركم زلخو كالا ايكونن حدش ነገር አይኮንኩን ዘምጽ ዘለኹ አቡ አፍትናይ ጎይታይ የድስምር ዘለኹ አቡ አፍትናይ ጎይታይ ጸይጥ የድዛረብ ዘለኹ ናይ ፍቅር ትእዛዚኹም ሰሚዕኹም አነው ናይ ፍቅር ትእዛዜ ዝደግመልኩም ዘለኹ እግዚአብሔር አምላክ ተመስገነ ይሁን ይብሎም ነሩ ቆም ይብሎም ነሩ ሐዋርያ ዮሐንስ ስለዚህ አብዛ ዘንበብናያ ክፍል ጽሑፍ ሰለስተ እብላለኹ ተጻሒፍሎ ሰለስተ እብላለኹ أنا نعملخ فولت أزبل إلو أنا نعملخ فولت أزبل ها انتاي كخوني قبو كن رينا أنا أبغي يزلخو الزبل أنا أبغي يزلخو الزبل ها انتاي كخونا لون السخة كن رينا سالسايك أنا أبرهاني يزلخو الزبل إذا كنت انتاي كخون كن رينا أجزابير أملخ ستمسكن يخون سلسته እብላለሁ ዝብል It's not only verbal confession በአፍካ ጥራይ እብላለሁ ይኮነን በአፍካ ጥራይ እብላለሁ እዚ መጀመርታና እምነት እንኳን ተኾነ እግዚአብሔር አምላክ ተመስገነ ይሁን እምነት በዘይ ግብር ግን ሙትያ አመንኩ ስለዚህ ተዛረብኩ ይብል እንተ አሚንካ ትብሊኻ ግንከ ግብር ክስዕበለው እግዚአብሔር አምላክ ተመስገነ ይሁን ናአምላክ ፈልጠ ዝብልሲ እንታይ ይብላለሁ ትእዛዛት ይሐሉ ይብላለሁ ናአምላክ ፈልጠ ዝብልሲ እንታይ ትእዛዛት ይሐሉ ስለዚህ እንታይ ዩቲ መርቶዕ እንታይ ዩቲ መሕለፊ እንደሕሪልና አፍልጠት አምላክ ተአዛዝነት አለው እግዚአብሔር አምላክ ተመስገነ ይሁን ናአምላክ ንፈልጦናስ ንእዘዞይና ይሉ ናአምላክ ንፈልጦን ተዳቆይናስ ንእዘዞይና ቃሉ ንሕሉይና ይሉ ታፍቅር አምላኩ ናባና ትፍጸም ይሉ እግዚአብሔር አምላክ ተመስገነ ይሁን ናይ ፍቅር ትእዛዝ ይኮ ዝዛረብ ዘሎ እግዚአብሔር አምላክ ተመስገነ ይሁን ናይ ፍቅር ትእዛዝ ምክንያቱ ቆሚልሎ እትንቃሉ ዝሕሉ ግና ፍቅር አምላክ በሐቂ አው ትፍጸም ተፈጻምነት ናይታ ፍቅር ከመዩ محلاو قالي زفقرني انتولو اتتزازاتي زلوو ما زحلوو نسي زفقرني لقويتا يسوس كريستوس او انجيل يوحنس እግዚአብሔር አምላክ ተመስገነ ይሁን ማዕራፍ 14 ጥቅስ 21 ኮሚል ሎ ትእዛዛተይ ዘለዎሞ ዝሕልዎ ንሱ ዘፍቅረኒ ፍቅሪ እንታይ ትገብር ያ መሲልኩም ብሩኻት ሕዋተይ ንትእዛዛት አምላክ ትሕልያ ፍቅሪ ንሁሉቲ አምላክ ዝደልዮ ጠለብ ተማልያ ፍቅሪ ንሁሉቲ መለኮታዊ መለክዒታት ትበቂዓ ፍቅሪ አምላክ አባና ትፍጸምያ بخمين الرقاقت قالوا نحلو سلا زلنا يبلا الله حواري يوحنس قالوا نحلو سلا زلنا نعم لا خوف قرين دابلسي قالوا زي حلو بزعبا قالوا زي قدس نقالوا زوقت سبسي كما يقولوا نعم لا فولت بل بلا الله زعبير املاخ تمسكن يكون نعم لا فولت زبل تأزازات يحلو تخالايك انا ابوي زلخو زبل كايلو أنا أبو نبر الله خزبل كم تنسو تملالسو نسونكم خوينو خملالس يقبو أبي يسوس كريستوس الله خزبل ك انتاي كخون الله وين انتاي كقبر الله كم تنسو تملالسا كم أخم ملالس كخل الله أبزخ في الصحف زي كم نريو زلنا كله بزعبا فقري يسوس كريستوس بفقر أبوي تملالسو يسوس كريستوس نبوي يفقرو نيري تزازاتو دما يحلو نيري كم تانسو تملالسا كم او خوينو كملالس يغبوي بلالو اب كريستوس يسوس الله اب ود املاح الله زبل እግዚአብሔር አምላክ ተመስገነ ይሁን كم تانسو تملالسا كومو خوينو كملالس يغبوي ስለዚህ ፍልጠት አምላክ አለው
ኣብ ወዲ ኣምላኽ ምንባር ኣሎ ነናቱ ተኸቲሉ ዝስዕብ ነገር ከኣለዎ እቲ ፍልጠት ኣምላኽ ብትእዛዛት ኣምላኽ ብምሕላው ይዝግለጽ እቲ ኣብ ኢየሱስ ክርስቶስ ምህላውና ድማ ከም ትጎይታና ከም ትንሱ ዝተመላለሶ ከምኡ ኮይና ብፍቅሪ ተመሊእና ትእዛዝ ኣምላኽ እናሐለና ብእግዚአብሔር ኣምላኽ ኩሉ ግዜ ባህና በለና እግዚአብሔር ኣምላኽ ዝተመስገነ ይኹን ብፍቅሪ ተመሊእና ክንመላለስ ከምቲ ናይ ጎይታና ከምቲ ናይ ኢየሱስ ክርስቶስ ብፍቅሪ ዝመላለስ ዝነበረ ኣብ ዝምድር እዚ ብፍቅሪ በቃ ኢየሱስ ፈቃር ነይሩ ኢየሱስ ፍቅሪ ዝተመልአ ነይሩ ነቦ ኣዝዩ ስለ ዘፍቅሮስ ትእዛዛቱ ይሕሉ ነይሩ ክብርና ኣምላኽ ይኹን ንሕና እንድሕር ኣውለና ንብል ኮይና ንኣምላኽ ንፈልጦ ኢና እንድሕር ንብል ኮይና ንወዲ ኣምላኽ ክንመስል ፅዋዓት ኢና ክብርና ኣምላኽ ይኹን በናይ ንመስሎ ብናይ ፍቅሪ ህይወት ፍቅሪ እንታይ ትገብር ብትእዛዛት ኣምላኽ ብሓቂ ባህ ይብላ ብሓቂ ባህ ይብላ ብትእዛዛት ኣምላኽ ባህ ይብላ ኣቡ ኣብቲ ትእዛዝ ኣምላኽ ያ ትነብር ኣቡ ኣብቲ ቃሉ ያ ትነብር እግዚአብሔር ኣምላኽ ዝተመስገነ ይኹን እቲ ሳልሳይ ፍቅሪ ትሽዓተ ተገሊጹ ዘሎ ድማ ኣብ ብርሃን ኣለኹ ዝብል ንሓውኻ ዝጸልእ ክሳብ ሕጂ ኣብ ጸልማት እዩ ዘሎ ኣብ ብርሃን ኣለኹ እንዳበልካ ንብጻይካ ክትጸልእ ፍጹም ኣይከኣልን እንድሕር ኣብ ብርሃን ኣለኹ ትብል ኣለኻ ብኣፍካ ብልብኻ ግን እንድሕር ንብጻይካ ትጸልእ ኣለኻ ገና ኣብ ጸልማት ኢኻ ዘለኻ እምበር ኣብ ብርሃን ኣይኮንካን ዘለኻ እምበር ኣብ ብርሃን ምህላውና እንታይ እዩ ምልክቱ እንታይ እዩ መረጋገጺኡ እንታይ እዩ መርትዑ ንሕዋትና ነፍቅሮም ኢና ክብርና ኣምላኽ ይኹን እዚ እቲ ኣብ ብርሃን ምምልላስ እዚ እቲ ኣብ ብርሃን ምህላው እዚ እቲ ብብርሃን ምውፃን ምእታውን ኣብ ብርሃን ኣለኹ ዝብል እግዚአብሔር ኣምላኽ ዝተመስገነ ኣብ ብርሃን ዘሎ ጸልማት ኣይትንክዮን እግዚአብሔር ኣምላኽ ዝተመስገነ ይኹን ኣብ ፍቅሪ ዘሎሲ ጸልማት ኣይትንክዮን ፍቅሪ ናይ ብርሃን ዓለም ይብል ኣለኹ ፍቅሪ ናይ ብርሃን ዓለም ጽልኸ ናይ ጸልማት ዓለም ክልተ ዓለም ዘሎ እግዚአብሔር ኣምላኽ ዝተመስገነ ይኹን ናይ ብርሃን ዓለም ኣሎ ናይ ጸልማት ዓለም ከኣሎ እቲ ናይ ጸልማት ዓለም ብምንታይ ዝንቀሳቀስ ብጽልኢ እቲ ናይ ብርሃን ዓለም ከምንታይ ዝንቀሳቀስ ብፍቅሪ ዝንቀሳቀስ ሃሌሉያ እዚ ናይ ፍቅሪ ትእዛዝ እኮ ኣብ ጎይታና ኢየሱስ ክርስቶስ ኣብ ክርስቶስ ሓቂ ኮይኑ ኣባና ድማ ሓቂ ክኸውን እግዚአብሔር ኣምላኽ ዝተመስገነ ይኹን ጽዋዓት ኢና ከምኡ ኢሉ ኣሎ እንታይ ኢሉ ኣሎ ፍቁራቴ እቲ ካብ መጀመርታ ዝነበረ ብሉይ ትእዛዝ እምበር ሓድሽ ትእዛዝ ኣይኮንኩን ዝጽሕፈልኩም ዘለኹም ምስ በለ እቲ ብሉይ ትእዛዝ እዚ ዝሰማዕኹምዎ ቃል እዩ ከም ብሓድሽ ብኡን ብኣኻትኩምን ሓቂ ዝኾነ ሓድሽ ትእዛዝ እጽሕፈልኩም ኣለኹ ብኡን ብኣኻትኩምን ሓቂ ዝኾነ ሓድሽ ትእዛዝ እጽሕፈልኩም ኣለኹ ሓቂ ዝኾነ ብመን ብኡ ብኢየሱስ ናይ ፍቅሪ ህይወት ብኢየሱስ ቅድም ተራእዩ እግዚአብሔር ኣምላኽ ዝተመስገነ ይኹን ናይ ፍቅሪ ምምልላስ ብኢየሱስ ክርስቶስ ጎይታና ቅድም ተራእዩ ሞዴል ናይ ፍቅሪ ህይወት ንዓና ኢየሱስ ክርስቶስ እዩ እዚ ሓቂ እዩ ብኡ ሓቂ እዩ ፍቅሪ ኣምላኽ ተመሊኡ ነቡ ብኩሉ ትእዛዛቱ እናኽበረ ብኩሉ ትእዛዛቱ እናሓለወ ኣቦ ንወዲ የፍቅሮ እዩ ክሳዕ ዝብል ሃሌሉያ ትወድሲ ነቦ ባህ ዘብሎ ኩሉ ግዜ ይገብር እሞ በይነይ ሓድገንን ኢሉ ኩሉ ግዜ ባህ ዘብሎ ዝነበረ ኢየሱስ ኩሉ ግዜ ባህ የብሎ ነይሩ ነቦ ኢየሱስ ክርስቶስ ብኡ እዚ ትእዛዝ እዚ ሓቂ እዩ ብኡን ብኣኻትኩምን ሓቂ ዝኾነ እቶም ሰማዕትኸ ናይ ዝሃዋርያ እዚ እቶም ኣመንትኸ ኣረጋጊጾሞ እግዚአብሔር ኣምላኽ ዝተመስገነ ይኹን ነዚ ፍቅሪ እዚ ብመንፈስ ቅዱስ ኣምላኽ ኣብ ልቦም መሰፍሰሶ ኣረጋጊጾሞ እዮም ብኡን ብኣኻትኩምን ሓቂ ዝኾነ ካብ ናይ ፍቅሪ ህይወት ዝዓቢ ካሊእ ህይወት ኣሎ ዝብለና ወላ ሓንቲ ክሳዕ ዘይህሉ
ናይ ፍቕሪ ህይወት እቲ እንኮ ህይወት ምዃኑ እቲ ዝዓበየ ህይወት ምዃኑ ብመን ቡን ባኣኻትኩምን ሓቂ ዝኾነ ብኢየሱስን በቶም ሰዓብቱ ንሕና እውን ሰዓብቲ ክርስቶስ ኢየሱስ እንተደኣ ኮይንና እግዚኣብሔር ኣምላኽ ዝተመስገነ ይኹን ብርግጽ ድማ ኢና ንኻልኣይ ንስዕብ ኒና ንኢየሱስ ክርስቶስ ጥራይና ንስዕብ እምበር ነዚ ዘረጋግጽ ነዚ ከዓ ሓቂ ዝገብር ህይወት ሒዝና ክንመላለስ ፍቓድ ኣምላኽ ግቡእ ድማ እግዚኣብሔር ኣምላኽ ዝተመስገነ ይኹን ናይ ፍቕሪ ህይወት ንቓል እግዚኣብሔር ኣምላኽ ዝሕሉ ብትእዛዛት እግዚኣብሔር ኣምላኽ ዝፍሳህ ናይ ፍቕሪ ህይወት ኣብ ብርሃን ዘመላልስ ናይ ፍቕሪ ህይወት ካብ ጸልማት ሓራ ዘውፅእ እቱ እኩይ ዘይቀርቦ ናይ ብርሃን ዓለም እግዚኣብሔር ኣምላኽ ዝተመስገነ ይኹን እቱ እኩይ ፈጺሙ ዘይቀርቦ ማይልስ ካው ዝሃድም ማይልስ ሰይጣን ኣብ ፍቕሪ ክርከብ ኣይክእልኒ ሰይጣን ኣብ ፍቕሪ ክቐርብ ኣይክእልኒ ሰይጣን ኣብ በዓል ጽልእ ዘለዎ ኩራ ዘለዎ ሓርቆት ዘለዎ ጸርጸር ዘለዎ ኩሉ ቂም ዘለዎ ኣዊታት ትዕርዱ ነዚ ከምዚታት ህይወት እንዳሸተተ ዝትንክፍ ተኻብ ኣምላኽ ዝተወልደ ግና ርእሱ ይሕሉ ትእኩይ ግና ኣይትንክፎኒ ተኻብ ኣምላኽ ዝተወልደ ርእሱ ይዝሕሉ ብምንታይ ይዝሕሉ ብፍቕሪ ኣምላኽ ርእሱ ይሕሉ ይሁዳ ኸም ይበለ እንዲሁ ይሁዳ ኸም ኣብ መልእኽቲ ይሁዳ ራይዎ ኣብ ይሁዳ ንረይ እግዚኣብሔር ኣምላኽ ዝተመስገነ ይኹን ከም ኢሉ ኣሎ ይሁዳ መልእኽቲ ይሁዳ ነቲ ናብ ህይወት ዘለዓለም ዘብጽሕ ምሕረት ጐይታና ኢየሱስ ክርስቶስ እናተጸበኹምሲ ንርእስኹም ብፍቕሪ ኣምላኽ ሓልውዋ ንርእስኹም ብፍቕሪ ኣምላኽ ሓልውዋ ተኻብ ኣምላኽ ዝተወልደ ርእሱ ይሕሉ ትእኩይ ከዓ ኣይትንክዮን እዩ ብኸመይ ተኻብ ኣምላኽ ዝተወልደ ርእሱ ዝሕሉ ብፍቕሪ ኣምላኽ ርእሱ እናሓለወ እግዚኣብሔር ኣምላኽ ዝተመስገነ ይኹን ፍቕሪ ንርእስና እንሕልወላ መለኮታዊት ሓይሊ እያ መለኮታዊት ባህሪ እግዚኣብሔር ኣምላኽ እያ እቲ እኩይ ከ ኣይቀርበናን እዩ እቲ እኩይ ከ ኣይትንክፈናን እዩ እቲ እኩይ ከ ኣይረኽበናን እዩ ኣብ ናይ ፍቕሪ ህይወት ጸላይ የለን ዲያብሎስ የለን እግዚአብሔር አምላክ ዝተመስገነ ይኹን አጋንንት ክሰርሑ ይክእሉን እዮም ኣብ ናይ ፍቕሪ ህይወት ምክንያቱ እታ ፍቕሪ እንታይ መሲልኩም ሃሌሉያ እታ ፍቕሪ ሲ ንትእዛዛት ኣምላኽ ትሕልያ እምበር ኣይትስዕርን እያ ስለዚ ትእዛዛት እቲ ቃል ኣምላኽ ክሕሎ ከሎ ነጊረኩም ኣለኹ ሓይሊ እቲ ቃል ዲያብሎስ ክቐርቦ ኣይክእልን እዩ ነቲ ቃል እንድሕር ትነብሮ ኮይንካ ነቲ ቃል እንድሕር ትሕልዎ ኮይንካ ነቲ ቃል እንድሕር ትነብረሉ ኮይንካ ትንቀሳቀሰሉ እንድሕር ኮይንካ ብኡ እንድሕር ኦፐሬት ትገብር ኮይንካ ዲያብሎስ ክትንክፈካ ኣይክእልን ዲያብሎስ ክረኽበካ ኣይክእልን በዚ ከምዚ ብፍቕሪ ኢና ርእስና ንሕሉ ብፍቕሪ ኣምላኽ በቲ ኣጋፔ እግዚአብሔር ኣምላኽ ዝተመስገነ ይኹን ስለዚ እዛ ሐዋርያ እዚ ድማ ሐዋርያ ዮሐንስ ድማ ከምኡ ገይሩ ዝኸፋፍለሎም ዘሎ ኣሕዋተይ ምስ እግዚአብሔር ኣምላኽ ሕብረት ምግባርን ንእግዚአብሔር ኣምላኽ ምፍላጥን ክልቲኡ ሓደ ዓይነት እዩ ኣብቲ ቀዳማይ ምዕራፍ መልእኽቲ ዮሐንስ እንድሕሪና እቲ ሐዋርያ ኣብ ምንታይ ፀይጡ ይዛረብ ነይሩ ኣብቲ ምዕራፍ ሓደ ካብ ሓጢአት ዝረሓቐ ህይወት ክህልወና ኣብኡ ፀይጡ ይዛረብ ዝነበረ ኣብኡ ፀይጡ ይዛረብ ዝነበረ ንሓጢአት ክንጸልኦ ብገለ እንተጠቢቕና ብገለ እንተተዓንቂፍና ቀልጢፍና ጠበቃ ስለ ዘለና እግዚአብሔር ኣምላኽ ዝተመስገነ ይኹን ጠበቃ ስለ ዘለና ቀልጢፍና ክንእመን ኮንፈስ ክንገብር ኣቦ ተጋጊየ ክንብል ኣቦ ሓጢአት ገይረ ክንብል እግዚአብሔር ኣምላኽ ዝተመስገነ ይኹን ስለ ደም ወድኻ ኢየሱስ ክርስቶስ ግና ሕጂ ከተንጻህኒ እግዚአብሔር ኣምላኽ ዝተመስገነ ይኹን ከምኡ ክንብል ፍቓድ ኣምላኽ ከምኡ ይብሎም ነይሩ ሐዋርያ ዮሐንስ ሓጢአትና እንተተና ሓጢአት የብልና እንተበልና ንሕሱ ተሓቁና ባናይትና ሓጢአትና እንተተናዘዝና ግና ደም ወዱ ንኹሉ ሓጢአትና ይቕረኽብለና ካብ ዓመፃና ከንጻህና እሙንን ጻድቕን ኢሉ ደም ኢየሱስ ክርስቶስ ስለዚ ኣብ ምዕራፍ ሓደ ንሓጢአት ክጸልዎ ምክንያቱ እቲ ምስ ኣምላኽ ሕብረት ኣለኒ ዝብል
ኣብ ጸልማት ዝመላለስ ሓሳዊ ኢሉ ኣብቲ ምዕራፍ 2 ኣብ ምንታይ ጾይጡ ዝዛረብ ዘሎ ኣብ ምሕላው ትእዛዛት ኣምላኽ እቲ ንኣምላኽ ፈልጦ ዘይብል ትእዛዛቱ ዘይሕሉስ ሓሳዊ ተሓቅውናዊ የላ ንብል ስለዚ ምስ ኣምላኽ ሕብረት ምግባርን ንኣምላኽ ምፍላጥንሲ ሓደ ሓሳብ እዩ ዘለዎ ምስኡ ሕብረት ከይገበርካስ ከመይ ጌርካ ክትፈልጦ ንኣምላኽ ኤክስፔሪንሻል ናውሌጅ ዝብል ዘለኹ ተመኩራዊ ፍልጠት ዝብል ዘለኹ ምስ ኣምላኽ ሕብረት ተጌርካ ኣጸቢቅካ ትፈልጦ እግዚኣብሔር ኣምላኽ ዝተመስገነ ይኹን ኣጸቢቅካ ክትፈልጦ ከለኻ ትእዛዛቱ ክትሕሉ ጥራይኻ ሓቕናኻ ዝኸውን ንዑባህ ከተብል ጥራይኻ ሓቕናኻ ዝኸውን በቃ ኣብቲ ትእዛዛቱ ኢኻ ዘለኻ ኣብቲ ቃሉ ኢኻ ዘለኻ እግዚኣብሔር ኣምላኽ ዝተመስገነ ይኹን ስለዚ እቲ ሃዋርያ እንታይ ዝጸቅጥ ዘሎ እንድሕሪልና ኣብዘን ዝረኣናየን ክፍሊ ጽሑፋት ንወዱ ክንመስል ከምቲ ንሱ ዝተመላለሶ ከምኡ ክንመላለስ ወዱ ኣነ ብርሃን ዓለም ኢሉ ዶ ኣነ ብርሃን ዓለም ኢሉ እኮ መፂ ፍቕሪ ሒዙ መፂ እኮ ኣነ ብርሃን ዓለም መብራህቲ ዓለም ኢሉ እኮ ናይ ፍቕሪ ህይወት ኣርኢና እኮ ኣብ ትእዛዛት ኣቡኡ እንዳነበረስ ናይ ፍቕሪ ህይወት ኣርኢና ወዲ ኣምላኽ በዚ ክንመስሎ ኢና ንፅዋዕ ዘለና እግዚኣብሔር ኣምላኽ ዝተመስገነ ይኹን ንጎይታ ኢየሱስ ክርስቶስ ክንስዕቦ በዚ ነገር እዚና ንፅዋዕ ዘለና በቃ ከምቲ ንሱ ዝተመላለሶ ከምኡ ኮይኑ ክመላለስ ይግብኦ እዩ ስለዚ ንሓጢኣት እንዳፀላእና ፍቕሪ እንታይ ኢለኩም ኣለኹ ትእዛዛት ኣምላኽ ኣይትስዕርና ፍቕሪ ኣንጻር ትምኒት ያብል ኣለኹ ፍቕሪ ሲ ኣንጻር ናይ ስጋ ህይወት እያ ኩሉ ሓጢኣት ካብ ምንታይ ዝወፅእ ካብ ትምኒት ካብ ፍትወት ርእሲ ካብ ሰልፊሽነስ ሓጢኣት ይወፅእ ኣብ ፍቕሪ ዘሎ ሰብ እኮ ሓጢኣት ኣይገብርን ምክንያቱ እታ ፍቕሪ እንታይ ትእዛዛት ኣምላኽ ኣይትስዕርን እያ ሓጢኣት ምፍራስ ሕጊ ኢልዎ ሓጢኣት ምፍራስ ትእዛዝ ኢልዎ ኣብ ፍቕሪ ዘሎ ግን ትእዛዛት ይዝሕሉ ትእዛዛት ኣምላኽ ይዝሕሉ ስለዚ ፍቕሪ ንመን ተባርሮ ያ ማለት እዩ ካብ ህይወትና ንሓጢኣት ኣብ ፍቕሪ እንድሕር ኣለና ሲ ኣብ ፍትወት ርእሲ ይኮንና እንደለና ኣብ ትምኒት ኣይኮንና እንደለና ስለዚ ሓጢኣት እውን ሓይሊ የብሉን ስለዚ ኩሉ ግዜ ብፍቕሪ እንድሕር ንመላለስ ኮይና ኩሉ ግዜ ብፍቕሪ ንኣቱ ንወፅእ እንተደኣ ኮይና ብፍቕሪ ዝተመልአ ህይወት እንድሕር ኣሊናስ ንወዲ ኣምላኽ ንመስሎ ዘለና ንሕና ኢና ከምታ ንሱ ዝተመላለሳ ኮይና ንመላለስ ዘለና ንሕና ኢና ኢየሱስ ክርስቶስ ጎይታን ኣምላኽን ስለዚ ከምቲ ኣብ ዝሓለፈ ትምህርትና ዝበልናዮ ኢየሱስ ክርስቶስ ሓድሽ ትእዛዝ ኢሉ እንኮ ትእዛዝ ንፍቕሪ ገይርዎ ኣሎ ናይ ሓድሽ ኪዳን እዛ ሃዋርያ እዚ ከምዚ ክንሪኦ ፀናሕና ልክዕ ናይ ጎይቱ ደጊሙ እሱ እቲ ጎይታና ዝበለና ብሉይ ትእዛዝ እምበር ካልእ ኣይኮንኩን ዝፅሕፈልኩም ዘሎ እቲ ትሰማዕኩምዎ ቃል ንዑ ዝፅሕፈልኩም ዘሎ ብኡን ብኣኻትኩም ንሓቂ ዝኾነ በቃ ኢሉ እውን እቲ ፍቑር ሃዋርያ እቲ ፍቑር ወዲ መዝሙር ከምኡ ኢሉ ናይ ጎይቱ ትእዛዝ ኣጽኒዕዎ ኣሎ ሃዋርያ ጳውሎስ እውን ልክዕ ናይ ጎይቱ ነገር እዩ ኣጽኒዑ ዝተዛረበ እግዚኣብሔር ኣምላኽ ዝተመስገነ ልክዕ ናይ ኢየሱስ ክርስቶስ ኣብ ሮሜ ንኺድ ኣብ ሮሜ ምዕራፍ 13 ከምኡ ኢሉ ኣሎ رأي حواتي أبرومي معرف 13 نرأيه هاري باولوس كمو أبزا فقر زي كل نجار أسيرو أبزا فقر زي أبزا ناي فقر تأزاز اتنبت عايزة فكر نحق فتسيمو ويمو إلو اتنبت عايزة فكر نحق فتسيمو إيومو ريكو أب فرسي مفتسام حقي أب فرسي مفتسام تزازات أملاخ يزولون بر مسعر يلن يلوكم تانيح مفراس يلن نبتساين نحرزوف قروخوين نحقيد فتسوما نتزازات أملاخ يزو فتسوما
بز خمزس تازعبت تأزاز ناي فقر تأزاز ناي فقر تأزاز اتنبت عايزة فكر نحق فتشي مهمة اتانا حالحلكم من فقار انت زي كوينا قلق وعدا هاللخم يلو قلق وعدا هاللخم عدا زبها لا هاللخم بك ناي فقر عدا ناي فقر تأزاز كاب كله حارة تقبرنا عدا خمزي بلنا تقبرنا قال عداتات هاي تتصحفلنا نعنا تاناي فقر هيوت تاناي فقر تأزاز عدا زي ولهم سبات غيرا حارة تقبرنا نشقر رولو كمزن اودينا كمز خا زي قبرنا كمز خنقبر كاي قبانا إلا نشقر رولو كساع زي بلنا حارة زخونه هيوت بك أفقر تالي خاسي نبصايكا اكياي تغبروني حارة زخونه هيوت قصيلو انتايلو اذا اي تزومو اذا اي تقتل اي تسرق بحصوت اي تمسكر اي تمنى اتباهله كال تزازون انت هنا بزن بصايكا كم نفسها افقرو زبل قال كوتوتي او كله كوتوتي أنا أبزمت إزي أي تزومو أي تسرق أي تحسو كبلا كان عخ عيد لينني كبلا كان عخ عيد لينني أفقر النباري أفقر النبار فقر زت ملا هيوتي حلخ نتا بمنفس قدس اب لبخا زفسست فقري أقصص الله هال بالله أمتانا رايا فلتا أمنا تقبلنا نبرلا إذن دحري له نعخان نرئسين كم زغيرة تسابيخة أخلا تاي كقبر زموت تاي كقبر سركي تاي كقبر تمنيت كمات سشع تاي كقبر بحسوت ممسكار كمات إذن تراي زي كونا كال دليتكم تأزازاتو نامتو إلى هارا باولوس كالي تزازون انت خونه إلو كالي تزازون انت خونه زغونه عين التزاز امتو بزن بصايكا خم نفسخا افقرو زبل تزاز وي قال كتوتي كل خطوتي او اتوي بارلومي እግዚአብሔር አምላክ ባዘብሎ ምላኽ ዝኸብረሉ ህይወት ምላኽ ዝግለጸሉ ህይወት حزنا خنملالس تدأ خوين እግዚአብሔር አምላክ ተመስገነ ይሁን ናይ ፍቅር ትእዛዝ አለና ናይ ፍቅር ዕዳ አለና ንሓድ ሕድና ክንፋቕ ንሓድ ሕድና ክንደላለ ንሓድ ሕድና ክንከባበር ንሓድ ሕድና ክንደጋገፍ ነዚ ሁሉ ፍቅር ትገብሩ አምላክ ተመስገነ ይሁን فقر سيلو نبصايا اكاي تغبروني امبارسي فقري مدمدم تحقي ايلو تريلو افقري خوين كاسي افقري ندحر علي خاسي نبصاي كاس اكاي تغبروني كفو اي تحسبولني خا اسو يحلف اسو يخبر اسو يرى اسو يدما نبرخته اندي እግዚአብሔር አምላክ ተመስገነ ይሁን نبصايا اكاي تغبروني نبصايا ما انقفي اي تقمطولنا نبصايا فوري ما انقفي اي تقمطنا ما انقفي زغبر تصلي لكم الله اب كالاي ملخت يوحنس كنبو صنيحنا هنا ات نبصايو صلي سيلو غنا اب صلمات يزولو ما عنقف قرمي سلازخونه اب صلمات سلازلو نامي كم زخيدا يفلطني كننبو صنحنا كفل صحف قوم يبل ما عنقفي اب صلي زلو افر ما عنقف يلن اكي يلن كفات يلن مفراس حق يلن مفراس سرعات املاخ يلن مفراس تئزازات املاخ يلن فقري مدمدم تحقيا
فقري مفتصم تحجيات እግዚአብሔር አምላክ ዝተመስገነ ይሁን ስለዚህ ፍቅሪ ክንነብራ ትጽዋዓላ ክንነብራ ትጽዋዓላ በቃ ፍቅሪ ክንነብራ ትጽዋዓላ ርግጽ ፍቅሪ ትስበኽ ስኢልካ ትምህራ ጥራይ ሆነት ትንበርያ ፍቅሪ ትንበርያ ሃልሃል ትብል ፍቅሪ ኣሕዋት ተሃልኹም እኮ ኢሉ ሃልሃል تبل فقري حوات هاللغم هال تبل تقصصل مالتي እግዚአብሔር አምላክ ዝተመስገነ ይሁን ስለዚህ ፍቅሪ ክልተ ነገር ድማ ዘኽለና ሓደ እቲ ንህይወት ዝኸውን ነገር እቲ ንህይወት ዝኸውን ነገር እቲ ጎይታ ኢየሱስ ክርስቶስ ዝደሊ ዓይነት ህይወት ተመላልሰና ፍቅሪ አምላክ ትእዛዛተይ ዘለዎሞ ዝሕልዎ ንሱ ይዘፍቅረኒ اتي لايف ستايل ناتنا ناي فقر خخون اتي قدي انبابرانا قدي هيوت ناسي ناي فقر خخون بفقر زتغز بفقر زتمرح بفقري زتملخ خخون اتا املاح زدلي هيوت من يتملالسنا فقر املاح يتملالسنا لذا قال املاح تنبرنا فقريا أملاخ معرخ ندي أفكرنا له تدا فليتنا أميننا أبتقالوا يا تنبرنا እግዚአብሔር أملاخ استمسكن يكون أبتقالوا يا تنبرنا أبتقالوا يا تنبرنا أتخالغه نعقل قلوت زخوني እግዚአብሔር أملاخ استمسكن يكون أبزيا يشك الزارب እግዚአብሔር أملاخ استمسكن يكون نعقل قلوت زخوني አገልግሎት ከማን እግዚአብሔር አምላክ ዝተመስገነ ይሁን ነን ውልቅና ዝተመደበ አገልግሎት ናአምላክ እንፍቅሮ እንተኮይናይና በኡምንነት ነገልግል እግዚአብሔር አምላክ ዝተመስገነ ይሁን ለክዑቲ አይነታዊ እቲ ብሉጽ ህይወት ተመላልሰና ኢልናለና ንህይወት ብዝምልከት ናአገልግሎት ብዝምልከት ድማ በፍቅሪ ዝተመልአ ህይወት ናአምላክ ንፍቅሮ እንተኮይና ነቲ አገልግሎትና أصنعنا هنا نحزو بأمننتنا እግዚአብሔር أملاخ استمسكن يكون نجلجل صرف اللودو مكر اللودو من شاء اللودو مزلاف اللودو معنقف اللودو كل اللو فور أملاخ ندحر ريخنا جن فور أملاخ زدر رخنا تقولين جن فور أملاخ ندحر علينا جنا نتي أملاخنا أنا ننس وكفنا زمردو بعقل قلت بومن النت نخودينا بومن النت نواصوينا بومن النت نعينا እግዚአብሔር አምላክ ዝተመስገነ ሓደ ጊዜ ንጴጥሮስ ኮሚልዎ ጎይታ ኢየሱስ ክርስቶስ አብ ዮሐንስ ከምበልኩም የማ እቲ ናይ ህይወት እቲ ብርሃን ዝተመለ ህይወት እቲ ብሉጽ ህይወት ተዛራሪብናለና እዚ ናይ አገልግሎትካ እዚ ንጴጥሮስ ተባሃለ ቃል ከምበሞ كنزاراربول እግዚአብሔር አምላክ ዝተመስገነ ይሁን አብ 21 ወንጌል ዮሐንስ ኮሚልሎ مستمسحو خايلو 21 معرف طقس 15 مستمسحو خا ኢየሱስ ንስሞን ጴጥሮስ ስሞን ወዲና ካብዚያቶም አብሊዝካ ተፍቅረኒ ዲኻ ወሎ ካብዚያቶም አብሊዝካ ተፍቅረኒ ዲኻ ወሎ ንስኻ ወጎይታ አነ ከም ዘፍቅረካ ንስኻ ትፈልጥ ኣለኻ ንስኻ ያውተ ያብልዕ በሎ ሪኹም ኣለኹም ነገልግሎት ዝምልከት እዩ ያውተ ያብልዕ በሎ ከም በሐድሽካ خلای ጊዜ ስሞን ወዲና ተፍቅረኒ ኢኻ ንሱ ወጎይታ አነ ከም ዘፍቅረካ ንስኻ ትፈልጥ ኣለኻ በሎ ንስኻ ትፈልጥ ኣለኻ በሎ ንሱ አባጊዒ ሓሉ በሎ ሳልሳይ ድማ ስሞን ወዲና ተፍቅረኒ ኢኻ በሎ ጴጥሮስ ሳልሳይ ጊዜ ተፍቅረኒ ኢኻ ስለዝበሎ ጉህዩ ጎይታይ ንስኻ ሁሉ ትፈልጥ ኣለኻ አነ ከም ዘፍቅረካውን ትፈልጥ ኣለኻ በሎ ኩሉ ትፈልጥ ኣለኻ ውጥቀተይ ትፈልጥ ኣለኻ ሕመቀይ ትፈልጥ ኣለኻ ሒደካ ከም ዝነበርኩ ትፈልጥ ኣለኻ ኩሉ መገደይ ኩሉ ህይወተይ ትፈልጥ ኣለኻ أنا خمسة فكرة كون تفلت الله هاللويا يسوع كا
أباقعي يابلع إلو እግዚአብሔር አምላክ ተመስገን ይሁን ትሪለኹ ምዝኻ ነገልግሎት ዝምልከቲ አምላክ ኣብ ማሕበር ንነስ ወከፍ አማኒ ጎይታ ኢየሱስ ክርስቶስ ዝመደበሉ ክፍሊ አገልግሎት ኣሎ እንድሕር ንጎይታ ነፍቅሮ ኮይና እታ ፍቅሩ እንድሕር ሃልሃል ትብል ኮይና ውሽጥና ነታ አምላክ ዝመደበልና ስፍራ አገልግሎት አጽኒዕና ኢና ንሕዛ ብኡምንነትና ነገልግላ እግዚአብሔር አምላክ ተመስገን ይሁን ናርቂጶስ ድማ እታ ካብ ጎይታ ዝተቀበልካ አገልግሎት ንምሕላዋ ጽናዕ በልዎ ኢሉ ጳውሎስ ኣብ ቆሎሴስ ጽሐፈሎ ኩሉ አገልግሎት ካብ ጎይታ ኢና ንቅበሎ ኩሉ አገልግሎት ካብ ጎይታ ኢና ንቅበሎ ግን ብፍቅሪ ከነገልግል ከለና እግዚአብሔር አምላክ ተመስገን ይሁን ብፍቅሪ መጀመርታ ህይወትና ንሕሉ ብፍቅሪ መጀመርታ አምላክ ዝደለ ህይወት ብናብራና ከነረጋግጾ ንጅምር ብፍቅሪ መጀመርታ ብዛዕባ ህይወት بفقر دما قصيلو بزعبا اغلغلوت فقر ريخم اب هيوتن اب اغلغلوتن اتزعبه كنمرحلو زلنا تئزازي فقر املاح افقر املاح اندحر نبيرنا بهيوتنا ام باغلغلوتنا املاح كخبر املاح باكوبلو املاح كحغوس يخيل تعبير املاح تمسكن لازم فقري تزعبه تئزاز ني حدش كيدان بز خمزي كوينات بز خمزي كوينالا أبيت كلاتنا حجي أفقري انت نملس أفقري حجي بقى أفقري كلاتنا كنمتس أما أد فقري كلاتنا كنرخب أفقري بقى اتسلقات دي بلو بقى كيم زي بلو بقى كنقات زي بلو بقى كفقات زي بلو بقى اكاي نجر زي بلو بقى معنقف زي بلو بقى بقره لب بقى بزي قبزنا بزي بالله فور رؤسهم ناصرهم يلو رأسنا نصر الله مسارحت رأسنا نصر الله حيلي رأسنا نصر الله بحريات فقر أملاخ يا حج غلاتنا عفوري خنكب بفقر خنت أمامت بفقر خنقلاقل بفقر دما حدا مقواسو خوينا نعلم كنوات بزي دك مزامورتي مخانكم كله فلتيو إلو قويتانا يسوس كريستوس تزاري بلو جابير أملاخ ستمسقنا يخون مسقزينا أنصار أبزخن ودينا كنتسلينا جابير سلت أنا حنا جزيه كنا مسكونينا جابير أملاخ ستمسقنا يخون أملاخنا لابونان سلت هذا عبيت تزاسكا سلتا بلسني حدش كده انت زاسكا سلا فقرخا እግዚአብሔር አምላክ ተዛሪብ ካናለኻ ንልባትና አነቃቂሕካ ያለኻ እግዚአብሔር አምላክ ንልብና እግዚአብሔር አምላክ ካብቲ ዘንጊዕዎ ዝጸንሐ ነገር እግዚአብሔር አበራቢርካ ሕጅግና ብፍቅርኻ ክንምላዕ ንፍቅርኻ ሓሰስ ክንብል ብፍቅርኻ እግዚአብሔር አምላክ ክንነብር ተዛሪብ ካናለኻ ንሓድሕድና ምስ ብጾትና እግዚአብሔር አምላክ ብፍቅር ክንጣማመት كنكبابر كنتحقق كندغاغف እግዚአብሔር አምላክ ተዛሪብ ካናለኻ ካብዚ ዘዓቢ ብሉጽ መንፈሳውነት የለን እግዚአብሔር አምላክ ካብዚ ዘዓቢ ብርሃን የለን እግዚአብሔር አምላክ ካብዚ ዘዓቢ ፍልጠት አምላክ የለን እግዚአብሔር አምላክ አፍቅር ሁሉሎ ከም ተወድኻ ተመላለሶ ናይ ፍቅሪ ህይወት كم خن ملالس كترد أنا بشموت دخا يسوع كريستوس تصلي الله نقولهم سمعتي بزقال زسلز بتسحكم كبره بكالله እግዚአብሔር أنت سلز خفتك يا مسجنك كالله حيل سلز جبرك أبزبخ كبره بكالله لوط سلز جبرك እግዚአብሔር أملاخ كبره بكالله حرنت سلز عوجك أب كلهم سمعتي كبره بكالله እግዚአብሔር أملاخ سلقالك تمسكن سلت أنا حنا جزيا كله كبر نساوست بيسوع كريستوس ياوسم آمين ጸጋን ሰላምና የጎይታና ኢየሱስ ክርስቶስ ምስ ኩልኻትኩም ይሁን ተባረኩ